ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ውረሰኒ ኩሉ እንትናይ፣ ውረሰኒ ኩሉ እንትናይ፣ ውረሰኒ ኩሉ እንትናይ፣ ውረሰኒ ኩሉ እንትናይ። ብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ሃሌሉያ። ተመስገን፣ ተመስገን እግዚኣብሔር፣ ተመስገን ጎይታ። ስለዛ ኣጋ ምሸት ተመስገን፣ ስለ ምሕረትካ ተመስገን፣ ስለ ሳህልኻ ተመስገን፣ ስለ ቅድስናኻ ተመስገን። ሃሌሉያ፣ ተመስገን። እግዚኣብሔር ይመስገን። እንኳዕ ደሓን መጻኹም። ኣብ ራእይ ምዕራፍ 21 ኢና ዘለና እሞ መጽሓፍ ቅዱስኩም እንተሎ ምሳኹም፣ ዘይኮነ ኸዓ ኣነ ከንብበልኩም እየ። ብስም የሱስ ንንብብ እሞ ሓቢርና ክንጽሊ ኢና። እቲ ቀዳማይ ሰማይን እታ ቀዳመይቲ ምድርን ሓሊፎም፣ ባሕሪ እውን ደጊምሲ የልቦን እሞ፣ ሓድሽ ሰማይን ሓዳስ ምድርን ርኤኹ። እታ ቅድስቲ ከተማ፣ እታ ሓዳስ የሩሳሌም፣ ንመርዓዊኣ ኢላ ከም ተሰለመት መርዓት ተዳልያ ካብ ሰማይ ካብ ኣምላክ ክትወርድ ከላ ርኤኹ። ካብቲ ዝፋን እውን ዓብ ዝበለ ድምፂ፣ "እንሆ ድንኳን ኣምላኽ ምስ ሰብ፣ ንሱ እውን ምሳታቶም ክነብር እዩ። ንሳቶም ህዝቡ ክኾኑ እዮም፣ ኣምላኹ እውን ባዕሉ ምሳታቶም ኣምላኾም ክኸውን እዩ። ኣምላኽ ከኣ ንብዘሎ ንብዓት ካብ ኣዒንቶም ክደርዝ እዩ። ቀዳማይ ሓሊፉ እዩ እሞ ድሕሪ ደጊም ሞት ኣይከውንን፣ ድሕሪ ደጊም ሓዘን ወይስ ወይ ጫውጫው ወይ ጻዕሪ ኣይክኸውን እዩ" ክብል ከሎ ሰማዕኩ። እቲ ኣብ ዝፋን ተቐመጠ ኸኣ፣ "እንሆ ንኹሉ እሕድሶ ኣለኹ" በለ። "እዚ ቃል እዚ እሙንን ሓቅን እዩ እሞ ጸሓፍ" በለኒ። ቀጺሉ ኸኣ፣ "እዚ ክውን እዩ፣ ኣልፋን ኦሜጋን፣ መጀመርታን መወዳእታን ኣነ እየ። ኣነ ንዝጸምአ ካብ ዓይኒ ማይ ህይወት ብኸምኡ ክህቦ እየ። እቲ ዝስዕር ነዚ ክወርሶ እዩ። ኣነ ኣምላኹ ክኾኖ፣ ንሱ እውን ውሉደይ ክኾነኒ እዩ። እቶም ፈራሃትን ዘይኣምኑን ፍንፉናትን ቀተልቲ ነፍስን ኣመናዝርን ጠንቆልትን መምለኺ ጣኦትን ብዘለዎ ሓሰውትን ግና ጊዲኦም ኣብቲ ብሓውን ዲንን ዝነድድ ቀላይ እዩ። እዚ እቲ ካልኣይ ሞት እዩ" በለኒ። እቲ ዝስዕር ነዚ ክወርሶ እዩ። ኣነ ኣምላኹ ክኾኖ እየ፣ ንሱ እውን ውሉደይ ክኾነኒ እዩ። እቶም ፈራሃትን ዘይኣምኑን ፍንፉናትን ቀተልቲ ነፍስን ኣመናዝርን ጠንቆልትን መምለኺ ጣኦትን ብዘለዎ ሓሰውትን ጊዲኦም ኣብቲ ብሓውን ዲንን ዝነድድ ቀላይ እዩ። እዚ ካልኣይ ሞት እዩ በለኒ። ካብቶም በተን ዳሕሮት መዓት ዝመልኣ ሸውዓተ ጽዋዕ ዝሓዙ ሸውዓተ መላእኽቲ ሓደ መጸ እሞ፣ "ነታ መርዓት ሰበይቲ እቲ ገንሸል ክርእየካስ ንዓ" እናበለ ተዛረበኒ። ብመንፈስ ድማ ናብ ዓብይን ነዊሕን ከረን ወሰደኒ። ነታ ክብሪ ኣምላኽ ዘለዋ ቅድስቲ ከተማ ኢየሩሳሌም ካብ ሰማይ ካብ ኣምላኽ ክትወርድ ከላ ኣርኣየኒ። ምድማቓ ብርሃና ከም ኣዝዩ ዝኸበረ እምኒ፣ ከም ዘንጸባርቕ እምኒ ያስጲስ እዩ ዝመስል። ዓብይን ነዊሕን ቀጽሪ ከኣ ኣለዋ፣ 12 ደገ። ኣብቲ ደገታት እውን 12 መላእኽቲ ስማት ድማ ተጻሒፉ ኣሎ። እዚ ስማት እዚ እውን ናይቶም 12 ነገድ ደቂ እስራኤል እዩ። ብምብራቕ ሰለስተ ደገ፣ ብሰሜን ሰለስተ ደገ፣ ብደቡብ ሰለስተ ደገ፣ ብምዕራብ ሰለስተ ደገ ኣሎ። ቀጽሪ እታ ከተማ ኸዓ 12 መሰረት ኣለዎ። ኣብኡ ድማ 12 ስም ናይቶም 12 ሃዋርያት እቲ ገንሸል ኣሎ። እቲ ዝዛረበኒ ኸዓ ነታ ከተማን ነቲ ደገታትን ቀጽራን ምእንቲ ክሰፍረሉ መስፈሪ ዘንጊ ወርቂ ኣለዎ። እታ ከተማ ኸዓ ኣርባዕተ ዝማእዘና እያ፣ ምንዋሓን ክንዲ እቲ ግፍሓ እዩ። በቲ ዘንጊ ድማ ነታ ከተማ 12,000 ስታድዮስ ሰፈራ፣ ምንዋሓን ምግፋሓን ምብራኻን ማዕረ እዩ። ነቲ ቀጽራ ኸዓ ብእመት ሰብ፣ ንሱ ድማ ናይ መልኣኽ ኣርባዕተ እመት ኣመቶ። እቲ ቀጽራ ድማ ብያስጲስ ዝተነድቀ እዩ። እታ ከተማ እውን ጽሩይ ወርቂ ከም ጽሩይ መረጸን እያ ትመስል። መሰረታት ቀጽሪ እታ ከተማ ኸኣ ብኽቡር እምኒ ዘበለ ተሰሊሙ እዩ። እቲ ቀዳማይ መሰረት ያስጲስ እዩ፣ እቲ ካልኣይ ሰፊሮስ፣ እቲ ሳልሳይ ቀልቄዶን፣ እቲ ራብዓይ ስመራጋራዶስ፣ እቲ ሓምሳይ ሰርዶንክስ፣ እቲ ሳድሳይ ሰርዲዮስ፣ እቲ ሳብዓይ ክሪሶሊት፣ እቲ ሳምናይ በሪሎስ፣ ታስዓይ ቶጳዝዮን፣ እቲ 10ይ ክሪስጶርያስ፣ እቲ መበል 11 ሂያክቶስ፣ እቲ መበል 12 ኣሜስጦስ እዩ። እቲ 12 ደገ ኸኣ 12 ሉል እዩ። ነፍሲ ወከፍ ደገ ኸኣ ደገ ካብ ሓደ ሉል ተገብረ እዩ። ኣደባባይ እታ ከተማ ድማ ጽሩይ ወርቂ ከም ጽሩይ መረጸን እዩ። እቲ ኩሉ ዝኽእል እግዚኣብሔር ኣምላኽን እቲ ገንሸልን መቕደስ እዮም እሞ መቕደስ ኣብኣ ኣይርኤኹን። እታ ከተማ ኸኣ ክብሪ ኣምላኽ ኣብሪሁላ ኣሎ። መብራህታታት እቲ ገንሸል እዩ እሞ ጸሓይ ወይስ ወርሒ ከብርሃላ ኣየድልያን እዩ። ኣህዛብ ብብርሃና ክመላለሱ፣ ነገስታት ምድሪ እውን ክብሮም ናብኣ ከምጽኡ እዮም። ኣብኣ ለይቲ ኣይክኸውን እዩ እሞ ደጌታት ብመዓልቲ ከቶ ኣይክዕጾን እዩ። ነቲ ናይ ህዝብታት ክብረትን ክብርን ከኣ ናብኣ ከምጽእዎ እዮም። እቶም ናብቲ ናይ ገንሸል መጽሓፍ ህይወት እተጻሕፉ ደኣ እምበር፣ ገለ ርኽሰት ወይስ ዘፈንፍን ሓሶት ዝገብር ዘበለ ከቶ ናብኣ ኣይክኣቱን እዩ። እግዚኣብሔር ይመስገን። እስኪ ሓቢርና ንጸሊ እሞ፣ ጎይታ ስለ ሓድሕድና ተመስገን። ሕጂ ኸኣ እዛ ኣጋ ምሸት እዚ ተኣኪብና ኣለና። እትምህረና ንስኻ ኢኻ። ቃልካን መንፈስ ቃልካን ኣፍስሰና፣ ንስኻ ኣይትከልከል። ብኢየሱስ ክርስቶስ ናዝራዊ ስም እግዚኣብሔር ርእስኻ ግለጸልና። ነፍሲ ወከፍና ካብ ቤትና ዘመራሕኻና ንስኻ ኢኻ። ካብ ርእስና ሓንቲ ክንገብር ከም ዘይንኽእል ንፈልጥ ኢና። መንፈስካ ስለ ዝመርሓናን ስለ ዝደገፈናን ጸጋኻ እውን ኣብዚ ስለ ዘብጽሓና እግዚኣብሔር ናይዛ መዓልቲ እዚኣ ሰባት ስለ ዝገበርካና ተመስገን። ሕጂ ኸኣ እግዚኣብሔር ቃልካ ክትምህረና፣ ናብ ገዛእ ርእስኻ ብቓልካ ክትስሕበና፣ ቃልካ ክንግበዘሉ ዘይኮነስ ክንፈልጦ እሞ ንዓኻ ከምስለና፣ ናብ ክብርኻ ክልውጠና ዝርድኣና። ጎይታ ስለ ሓድሕድና ተመስገን፣ ስለ መንፈስካ ተመስገን፣ ስለ ኣሕዋት ኣሓት ተመስገን፣ ስለቶም ኣብ ቤቶም ዘለዉ ተመስገን። ኩሉ ንኽብርኻ ኣብ ስም የሱስ። ኣሜን፣ ኣሜን። እግዚኣብሔር ይመስገን። እንኳዕ ደሓን መጻኹም። ብዙሓት ኣሕዋትን ኣሓትን የለን ኢሎም እዮም ተሪፎም። ስለዚ ምቕሬታ ምስ ናይ ይቕሬትኡ ማለት እዩ። ግን ክብሪ ንኣምላኽ ይኹን። ክህልወና ጽቡቕ እዩ ነይሩ። እግዚኣብሔር ይመስገን። ከይንደክም ኢልና ሓሲብና እሞ ግን ክህልወና ምህላው ጽቡቕ እዩ። ክብሪ ንኣምላኽ ይኹን። እሺ፣ ምዕራፍ 20 ርኢና ነይርና፣ ናይ 1000 ዓመት መንግስቲ ኢልና። ሎማዓንቲ ምዕራፍ 21 እዩ። ሕጂ ክንፈላልዮ ምእንቲ፣ ኣብ ምዕራፍ 20 ናይ 1000 ዓመት መንግስቲ ዝበሃል ከም ዘሎ፣ የሱስ ክርስቶስ ብስጋ ኣብዛ ምድሪ እዚኣ ጎይታ ኣብ ኢየሩሳሌም ከም ዝገዝእ፣ እቲ ናይ ዳዊት ዝፋን ጎይታ ከም ዝወስዶ፣ ከምቲ ገብርኤል ዝበሎ ንሱ ከም ዝፍጸም ርኢና ነይርና። ሕጂ ናይ 1000 ዓመት መንግስቲ ምስ ተወደአ ብድሕሪኡ ዝኸውን ኣብ ምዕራፍ 21 ንርኢ ኣለና ማለት እዩ። ሽዑ ክጅምር ከሎ ከም ዝብል፣ እቲ ቀዳማይ ሰማይን እቲ ቀዳመይቲ ምድርን ሓሊፎም ይብል። ባሕሪ እውን ደጊምሲ የልቦን እሞ ሓድሽ ሰማይን ሓድሽ ምድርን ርኤኹ። ሕጂ እግዚኣብሔር ዘለናዮ ዓለም ብምሉኡ ሓደ መዓልቲ ክሓልፍ እዩ፣ ክሓልፍ ምዃኑ ንፈልጦ ኢና። ነገር ግን፣ እዚ ቀዳማይ ሰማይን፣ ሰማይ ክብል ከሎ ሰማይን እታ ቀዳመይቲ ምድርን ክብል ከሎ ቅድም ቅድም ከብርሃልኩም ዝደሊ፣ ሰማይ ክብል ከሎ እዚ ናህና ቀዳማይ ሰማይ ማለቱ እምበር እቲ እግዚኣብሔር ዘለዎ ዙፋን ኣምላኽ ኣይኮነን። ምናልባት በብእዋኑ ንጠቕሶ ንኸውን፣ ሰለስተ ሰማይ እዩ ዘሎ። መጽሓፍ ቅዱስ ሰማይ ክብል ከሎ እቲ ቀዳማይ ሰማይ ንብሎ፣ እዚ ናህና ሰማያት፣ እዚ ብሉ፣ እዚ ቀዳማይ ሰማይ ንብሎ እሱ እዩ። እቲ ካልኣይ ሰማይ ድማ ብዘሎ ከዋኽብትን ብዘሎ ፍጥረታት ዘለዎ ካልኦት ፕላኔታት ዘለዎ ጋላክሲታት ንሱ ኸኣ ካልኣይ ሰማይ ንብሎ። ሳልሳይ ሰማይ ግን ናይ እግዚኣብሔር ዙፋን ሳልሳይ ሰማይ ተባሂሉ ይጽዋዕ። ሕጂ ሰማይ ክብል ከሎ ቀዳማይ ሰማይን ቀዳማይ ምድርን ክብል ከሎ እዚ ሰማይ እዚ ናይ ሰማያት ዝፋን ማለት ኣይኮነን። ናይዛ ምድሪ እዚኣ ዘሎ ስካይ ዝበሃል ብእንግሊዝኛ ማለት እዩ። እዚ ንሕና ሰማይ ንብሎ ብእንግሊዝኛ ስካይ ዝበሃል፣ እቲ ሄቨን ዘይኮነ ስካይ ዝበሃል ቀዳማይ ሰማይ እዩ። ስለዚ እዛ ምድሪ እዚኣን እዚ ቀዳማይ ሰማይን እዚ ፍጥረታት ዘሎ እዚታት ክሓልፍ ምዃኑ ዝፋን ኣምላኽ ኣይኮነን ዝዛረብ ዘሎ፣ ነገር ግን እዚ ዝረአ እዚ እንሪኦ ኣነ ንስኻትኩምን እዩ ዝዛረብ ዘሎ ማለት እዩ። እሱ ግን ክሓልፍ ጥራይ ዘይኮነ ግን ንሓዋሩ ክጠፍእ እዩ ማለት እዩ። ምናልባት በብእዋኑ ወላ ኣብ ሳይንስ ዝዛረብዎ እንታይ እዩ? ከዋኽብቲ ይሞቱ እዮም። ከዋኽብቲ ይሞቱ እዮም። ሕጂ ፀሓይ ኮኸብ እያ፣ ፀሓይ ኮኸብ እያ። ብእንግሊዝኛ "A sun is a star" ዝበሃል ኣዘራርባ ኣሎ፣ ወይ ከዓ ናባና ቀረባ ኮይና እምበር ፀሓይ ኮኸብ እያ ማለት እዩ። ሕጂ ፀሓይ ከዋኽብቲ ኣብ ገለ ግዜ ክኣክል ከሎ ይሞቱ፣ ይሞቱ፣ ኮምፕሊትሊ ይሞቱ እዮም ማለት እዩ። እዚ ሳይንስ እየ ዝዛረበኩም ዘለኹ። ይሞቱ እሞ ናብ ዘይህላወ ይጠፍኡ ማለት እዩ። ሕጂ ልክዕ እዚ ሳይንስ እየ ዝዛረበኩም ዘሎ። መፅሓፍ ቅዱስ ግን እዚ ንሪኦ ዘለና ብምሉእ ጥዋዕዋዕ እናበለ እዚ ናህና ሰማያት፣ እዚ ሰማያት፣ እዚ ንሪኦ ሰማያትን እዚ ዘለናዮ ምድርን እሱ ጥዋዕዋዕ እናበለ ብምሉኡ ክሓልፍ እዩ። ናይ እግዚኣብሔር ሰማያት ክብል ከሎ ሕጂ ናይ እግዚኣብሔር ሰማያት ደይኮነሲ እዚ ናህና ሰማያን ቀዳማይ ሰማይን ካልኣይ ሰማይን ማለት እዩ። እዚ ናህና ቀዳማይ ሰማይን ካልኣይ ሰማይን ንሱ ክሓልፍ እዩ። ዘይሓልፍ ናይ እግዚኣብሔር ዝፋን ኣሎ፣ ከዓ ሳልሳይ ሰማይ ንብሎ። ሽዑ ግን እግዚኣብሔር ከዓ ካልእ ሰማይን ምድርን ከዓ ክገብር እዩ ማለት እዩ። ምናልባት ገለገለ እምነታት እንታይ እዮም ዝብሉ፣ ወላ ክርስትያናት እዮም ዝበሃሉ ኣሕዋት እውን ክብልዎ ሰሚዕና ኣለና። እግዚኣብሔር ነዛ ፀሓይ፣ ነዛ ምድሪ እዚኣ እዩ ክሕድሳ ወይ ከዓ ክቅድሳ፣ ከም ብሓድሽ ክቅድሳ። ኣብ ታሕቲ "እንሆ ንሰማይ ምድርን እሕድሶ" ዝብል ቃል ስለ ዘሎ ክሕድሳ። እዚ ቃል እዚ ግን ቀዳመይ ሰማይን ቀዳማይ ምድሪ ሓሊፎም ስለ ዝብል ኣብ ታሕቲ እውን ኣብቲ ናይ ግሪክ ቃል ከይድና ክንርኢ ኢና እንታይ ከም ዝብል። ግን ኣቐዲሙ እግዚኣብሔር ኣብ ብሉይ ኪዳን እውን ተዛሪቡ ነይሩ። ኣብ ኢሳያስ 65:17 እስከ ከንብበልኩም እየ። "እንሆ ኣነ ሓድሽ ሰማይን ሓድሽ ምድርን ክፈጥር እየ እሞ እቲ ናይ ቀደም ኣይክሕሰብን እዩ። ግናኸ እንሆ ኢየሩሳሌም ንእልልታ ህዝባ ከዓ ንሓጎስ ክፈጥር እየ እሞ በቲ ኣነ ዝገብሮስ ክሕጎሱ ንዘለኣለም ደስ ክብሎምን" ይብለና። ስለዚ እግዚኣብሔር ኣቐዲሙ ሓድሽ ሰማይን ሓድሽ ምድርን ክፈጥር ምዃኑ ነጊሩ ነይሩ እዩ ማለት እዩ። ስለዚ ሓድሽ ሰማይን ሓድሽ ምድርን፣ እዚ ንሪኦ ዘለና ሰማያት ብምሉኡ ናይ እግዚኣብሔር ዝፋን ዘይኮነስ፣ እዚ ንሪኦ ዘለና ብምሉኡ ዩኒቨርስ ንሱ ክሓልፍ እዩ። ዘይሓልፍ ግን እቲ ናይ እግዚኣብሔር ዝፋን እዩ። ናይ እግዚኣብሔር ዝፋን ከም ዘለዎ እዩ፣ ኣይልወጥን እዩ ንሱ። እዚ ንሪኦ ሰማያት ግን ክሓልፍ ምዃኑ፣ እግዚኣብሔር ሓድሽ ሰማይን ሓድሽ ምድርን ክፈጥር ምዃኑ ኣቐዲሙ ነጊርና እዩ። ስለዚ እዛ ንሪኣ ዘለና ዓለም ድሕሪ ዝተወሰነ ዓመታት እግዚኣብሔር ክትሓልፍ ወይ ከዓ ክትሓልፍ እያ። እግዚኣብሔር ካልእ ሰማይን ምድርን ክሓልፍ እዩ። ምስኣ ኣብ መዝሙር ዳዊት 102:25 27 "ካብ ጥንቲ ንምድሪ ሰረትካያ፣ ሰማያት ከዓ ግብሪ ኣእዳውካ እዮም፣ ንሳቶም ክጠፍኦም" ይብለና። ሕጂ ምናልባት ብዙሓት ሎሚ እውን ከም ዝበልኩም ብዙሓት ዋላ ኣመንቲ ሰማይን ምድርን እዚስ ኣይጠፍእን እዩ፣ ኩሉ ሻዕ ክነብር እዩ፣ ክቅድሶ እዩ እግዚኣብሔር። ሰባት እዮም ኮራብቲ እምበር ሰማይን ምድርን ወላ ሓንቲ ኣይኮነን። ስለዚ ኣብዚ ዘለናዮ ሰማይን ምድርን ኢና ክንከውን ዝብል ትምህርቲ ሰሚዕኩም ክትኮኑ ትኽእሉ ኢኹም። ኣብዚ መፅሓፍ ቅዱስ ግን ንሳቶም ክጠፍኦም ይብለና ኣሎ። ስለዚ ዘለኣለማውያን ኣይኮኑን። እዚ ሰማይ እዚ ንሪኦ ዘለና ዩኒቨርስ ብምሉኡን እዝን ክጠፍእ እዩ ሓደ መዓልቲ። ናይ እግዚኣብሔር ዝፋን ኣይበልኩን፣ ሳልሳይ ሰማይ፣ ቀዳማይን ካልኣይን ሰማይ ግን ክጠፍእ ምዃኑ፣ ንሳቶም ክጠፍኡ እዮም፣ ንስኻ ግና ትነብር። ኩላቶም ከም ክዳን ክበልዩ እዮም እሞ ከም ልብሲ ክትልውጦም ኢኻ፣ ክልወጡ እውን እዮም። ንስኻ ግና ከም ቀደምካ ኢኻ፣ ዓመታትካ እውን ከቶ ኣይውዳእን። ምናልባት ብዙሓት መምሃራን እዮም ነዚ ዝጠቕስዎ ማለት እዩ። ከም በዓል እዚ ዝሓለፈ ሓውና ዶክተር ማይልስ እዛ ዓለም እዚኣ እያ ኢሉ ብዙሕ ግዜ ክምህር ከሎ ኣብ መፅሓፍቱ ኮነ ኣብ ትምህርቱ ሰሚዑ ኣሎ። ብዙሓት እውን ሓበሻ ንዕኡ ክደግምዎ ሰሚዑ እዮም ኣለኹ። መፅሓፍ ቅዱስ ግን ብግልፂ ንሳቶም ክጠፍኡ እዮም ይብሎም ኣሎ። ክጠፍኡ እዮም ዝብሎም ዘሎ እዞም ንሪኦም ዘለና ብምልኦም ማለት እዩ። እዞም ዝረኣዩ ሰማይን ምድርን ክጠፍኡ ምዃኖም መፅሓፍ ቅዱስ ይዛረበና እዩ። ስለዚ ዘለኣለማውያን ኣይኮኑን። ኢንፋክት እዞም ንሪኦም ዘለና ሰማይን ምድርን ዝበልዩ ዓይነት እዮም፣ ዝበልዩ ዓይነት እዮም። ስለዚ ክሓልፉ እዮም ማለት እዩ። ስለዚ ሳልሳይ ሰማይ ከም ዘይኮነ ጥራይ ኣስተብህሉ እምበር ቀዳማይን ካልኣይን ሰማይን ክሓልፍ ምዃኑ ንሳቶም ክጠፍኡ እዮም ይብለና። ስለዚ ኩሉ ሻዕ ቃል ኣምላኽ ስለ ዘሎ ምንም ዘሰክፍ ኣይኮነን። እዞም ንሪኦም ዘለና ሰማይን ምድርን ክሓልፉ ምዃኖም፣ ክጠፍኡ ምዃኖም መፅሓፍ ቅዱስ ዝዛረበና እዩ። ኢንፋክት ኣብ ካልኣይ ጴጥሮስ ምዕራፍ 3 ካብ 10 እስካብ 12 ከምዚ ኢሉ፣ "መዓልቲ ጎይታ ግና ከም ሰራቒ ኮይና ክትመጽእ እያ፣ ብኣ ሰማያት ጥዋዕዋዕ እናበለ ክሓልፍ እዩ።" ርኢኹም? ሰማያት ጥዋዕዋዕ፣ ሰማያት ዝብለሎ እዚ ኩሉ ዩኒቨርስ፣ እዚ ኩሉ ንሕና ንፈልጦ ጋላክሲታት ዝበሃሉ፣ ምናልባት ብቁፅሪ ሰብ ክዛረበሎም ከሎ እንታይ ኢሎም እዮም ዝዛረቡ ተመራመርቲ? እዚ ናህና ዩኒቨርስ፣ ኣብዚ ናህና ዩኒቨርስ 100 ቢልዮን ዝኾኑ ጋላክሲስ ኣለዉ ይብሉ። እዚ ናህና ጋላክሲ፣ ኣብ ሓደ ጋላክሲ ከዓ 100 ቢልዮን ዝኾኑ ከዋኽብቲ ኣለዉ። ቁሩብ እቲ ኣእምሮና እውን ክሰርሕ ምእንቲ ክሳብ ክንደይ ዓቢ ምዃኑ እዚ ፍጥረት። ስለዚ ብኣእምሮኻ ኹላ ዝብጻሕ ኣይኮነን። እዚ ኩሉ ግን ጥዋዕ ዋዕ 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 እናበለ ክሓልፍ እዩ። ከም ዝበልኩም ዓንተ ወይ ሎሚ ብሳይንስ እውን ከዋኽብቲ ክሞቱ ከለዉ ይርእይዎም እዮም፣ ይሞቱ እዮም። ኮኸብ ይመውት፣ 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 ይጠፍእ ማለት እዩ። ምናልባት ኮኸብ ጸኒሑ ጸኒሑ ከም ዝመውት ብሳይንስ ዝዛረቡ እዮም ማለት እዩ። ግን ድሕሪ ነዊሕ ግዜ ዕድመ ምስ ወሰደ ይመውት። ሕጂ እዚ ኩሉ ሰማያት ግና ብሓንሳብ ዝውለድ ከ ኣሎ ይብሉ እዮም። ነገር ብሓንሳብ ግን ጥዋዕ ዋዕ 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 እናበለ ከም ዝሓልፍ እዛ ንሪኣ ዘለና ምድርን ሰማያት፣ እዚ ሰማያት ክሓልፍ ምዃኑ ኣብኣ ከም ዘይኮነ ተስፋና መጽሓፍ ቅዱስ ግልጺ እዩ ማለት እዩ። ስለዚ መሰረት ኣለና፣ መሰረት ኣለና። እግዚኣብሔር ሓድሽ ሰማይን ሓድሽ ምድርን ክፈጥር እዩ ማለት እዩ። ስለዚ መጽሓፍ ቅዱስ እንታይ ኢሉ? ፍጥረት ሰማይ ብረስኒ ክመክኽ፣ ምድርን ኣብኣ ዘሎ ግብርታታን ክነድድ እዩ ምስ በለ፣ ደጊምስ እዚ ኩሉ ዝፈላለ ካብ ኮነ ስሊኡ ሰማያት ብሓዊ መኺኹ ዝፈላለየሉ፣ ፍጥረት ሰማያት ብረስኒ ዝመከሉ፣ ነቲ ምጽኣት መዓልቲ ኣምላኽ እናጸበኹምን እናቀላጠፍኩሞን ብቅዱስ ንብረትን ብፍርሃት እግዚኣብሔር ከመይ ዝበሉ ክትኮኑ ከም ዝግባኣኩም እናበለ ጴጥሮስ ይቕጽል። ስለዚ እግዚኣብሔር ሓድሽ ሰማይን ሓድሽ ምድርን ክፈጥር እዩ። ስለዚ ንምድሪ ቅድሳ ክሕድሳ ዝብል መጽሓፍ ቅዱሳዊ ኣይኮነን። ኢንፋክት ኣብ ታሕቲ እውን ከርእየኩም እየ ብዙሕ ክፍልታት መጽሓፍ ቅዱስ። ሓድሽ ሰማይን ሓድሽ ምድርን ከም ዝፈጥር እግዚኣብሔር ምንም ዘጠራጥር ኣይኮነን። ኣብ ኢሳያስ 66:22 ከምቲ ኣነ ዝገብሮ ሓድሽ ሰማይን ሓድሽ ምድርን ኣብ ቅድመይ ዝነብር፣ ከምኡ ዘርእኹምን ስምኩምን ክነብር እዩ ይብል እግዚኣብሔር። እግዚኣብሔር ሓድሽ ሰማይን ሓድሽ ምድርን ከም ዝፈጥር ደጋጊሙ ይዛረብ እዩ። ስለዚ ከምዚ ዝበልኩኹም ኣብ ገለ እዋናት ብዙሕ ሰብ ኮንፊውዝ ኮይኑ ነይሩ። ገለገለ ሰባት ክምህሩ ከለዉ ከምኡ ኢሎም ፍሉጣት ሰባት ብዙሕ ሰብ ተደናጊሩ ነይሩ። መጽሓፍ ቅዱስ ግና ግልጺ እዩ። እግዚኣብሔር ሓድሽ ሰማይን ሓድሽ ምድርን ክፈጥር እዩ ማለት እዩ። እንተ ደኣ ኣጸቢቕና ክንሪኦ ክደሊና ድማ ኣብ ማቴዎስ 5:18 ጎይታ ከምዚ ኢሉ፣ ሰማይን ምድርን ክሳዕ ዝሓልፍ ኢሉ። ሰማይን ምድርን ክሓልፍ እዩ። ሰማያት ክብል ከሎ ኢለኩም ኣለኹ፣ ናይ እግዚኣብሔር ዝፋን ኣይኮነን። እዚ ንሪኦ ቀዳማይን ካልኣይን ሰማያት ማለት እዩ። ነገር ግን ሰማይን ምድርን ክብል ከሎ ክሳዕ ዝሓልፍ፣ ክሓልፍ እዩ፣ ግዜያዊ እዩ ማለት እዩ። ሰማይን ምድርን ግዜያዊ እዩ። ሓደ መዓልቲ ተቐንጢጡ ከልግስ እዩ ማለት እዩ። እግዚኣብሔር ሓድሽ ሰማይን ምድርን ዘይሓልፍ ዘይኣርግ ክፈጥር እዩ። እንተ ደኣ ኣብ ናይ ግሪክ ቋንቋ ከይድና ርኢናዮ፣ እቲ ሓድሽ ሰማይን ሓድሽ ምድርን ክፈጥር ከሎ ርእዮ መጺኡ ዝበለ ዮሃንስ ናይ ግሪክ ቋንቋ ኬኖስ ዝብል ቃል እዩ ዝጥቀም። እዚ ኸኣ ብዓቐኑ፣ ብኹነታቱ፣ ብኹሉ እንትኑ ሓድሽ ማለት እዩ። ኢንፋክት እታ ጎይታ ብሕጂ ዝፈጥራ ሓድሽ ሰማይን ምድርን ብዓቐና፣ ብኹነታታ፣ ብኹሉ ፍልይ ዝበለት እያ፣ ሓዳሽ እያ ማለት እዩ። ስለዚ ኬኖስ ማለት ሓድሽ ክብል ከሎ ዋላ ብኹነታት፣ ብዓቐን፣ ብዓይነት ፍልይ ዝበለ ሓድሽ ማለት እዩ። ስለዚ ሓድሽ ሰማይን ሓድሽ ምድርን ክብል ከሎ ኬኖስ ዝብል ቃል ብኹሉ እንትና ሓዳሽ እያ ማለት እዩ። ስለዚ መጽሓፍ ቅዱስ ጽቡቕ ገይሩ እዩ ዝድግፈና። ከም ዝበልኩም ዓንተወይ መምሃራን ኣለዉ፣ ሕጂ እውን ልክዕ ከም ናይ የሆዋ መሰኻኽር እዛ ምድሪ እዚኣ እያ ክትከውን እናበሉ ዝምህሩ ኣለዉ። ምናልባት ንብዙሓት እውን ኮንፊውዝ ኮይኖም ሰሚዐ ኣለኹ። ግን መጽሓፍ ቅዱስ ድልዱል ዝኾነ ባይታ ኣለና፣ እግዚኣብሔር ሓድሽ ሰማይን ሓድሽ ምድርን ከም ዝፈጥር። ምናልባት ካልእ ዘደናግር እንታይ እዩ? እዚ ሓድሽ ሰማይን ሓድሽ ምድርን ኣብቲ ናይ 1000 ዓመት መንግስቲ ኣይኮነን። ናይ 1000 ዓመት መንግስቲ ኣሎ ኢለኩም ኣለኹ። ናይ 1000 ዓመት መንግስቲ ምስ ተወደአ ጎይታ እዛ ምድሪ እዚኣን ሰማያትን ንዘለኣለም ክሓልፍ እዩ ማለት እዩ። ኣብ 1000 ዓመት መንግስቲ ንኣብነት ባሕሪ ኣሎ። ባሕሪ ኣሎ ከም ዝበልኩም እየ፣ ብርሃን እውን ኣሎ። ንኣብነት ኣብ ኢሳያስ 30:26 እንታይ ኢሉ? ኣብ ናይ 1000 ዓመት መንግስቲ እቲ ብርሃን ወርሒ ኢሉ፣ ናይ 1000 ዓመት መንግስቲ እዩ ዝዛረብ፣ ከም ብርሃን ፀሓይ ክኸውን ኢሉ። ናይ ወርሒ ማለት እዩ። ወርሒ ፀሓይ ብለይቲ እታ ወርሒ ብርሃና ከም ፀሓይ ክትከውን እያ ኢልዋ። ብርሃን ፀሓይ ድማ ሸውዓተ ዕፅፊ ከም ብርሃን 7 መዓልቲ ክኸውን ኢሉ። ስለዚ ኣብ ናይ 1000 ዓመት መንግስቲ እውን ፍልይ ዝበለ ኣሎ። ምክንያቱ የሱስ ክርስቶስ ንዓለም ክገዝኣ ስለ ዝኾነ ብበትሪ ሓፂን ወይ ከዓ ብፅድቂ፣ ሽዑ እውን ብርሃኑ ምድሪ ብምሉኡ ክልወጥ እዩ። ነገር ግን ናይ 1000 ዓመት መንግስቲ ምስ ተወደአ ግን እግዚኣብሔር ሓድሽ ሰማይን ሓድሽ ምድርን ክፈጥር ምዃኑ መጽሓፍ ቅዱስ ጽቡቕ ገይሩ እዩ ዘርግጸልና። ኢንፋክት ከምኣ ትመስል ሉቃስ 21:33 እንተኸይድና እውን ሰማይን ምድርን ክሓልፍ ቃለይ ግና ኣይክሓልፍን ኢሉ። ስለ ሰማይን ምድርን ክሓልፍ እዩ። ሰማይን ምድርን ክብል ከሎ ኢለኩም ኣለኹ። ሰማይ ክብል ከሎ እዚ ንሪኦ ወይ ከዓ ዩኒቨርስ ንብሎ ቀዳማይ ሰማይን ካልኣይ ሰማይን እየ ዝዛረብ ዘለኹ እምበር ሳልሳይ ሰማይ ይዛረብ የለኹን። ስለዚ ሰማይ ምድርን ክሓልፍ እዩ። ዘይሓልፍ እግዚኣብሔር ሓድሽ ሰማይን ምድርን ክፈጥር እዩ። ኣብ ኢሳያስ 65 ዘሎ ሰማይን ምድርን ክፈጥር እየ ክብል ከሎ ኣብ ብሉይ ኪዳን፣ ኣብ ናይ ብሉይ ኪዳን እቲ እብራይስጥ ባራ ዝብል ናይ እብራይስጥ ቃል እዩ ዝጥቀም። እዚ እውን ካብ ዘይህሉ ምፍጣር እዩ ዘመልክት። ስለዚ ሓድሽ ሰማይ ክሕድስ ዘይኮነሲ ባራ ዝብል ቃል ልክዕ ኣብ ከምቲ ኣብ ዘፍጥረት ዘሎ ካብ ዘይህሉ ናብ ህላውነት ከምጽእ ከሎ እግዚኣብሔር ክፈጥር ከሎ ዝጥቀመሉ ቃላት እዩ። ስለዚ ካብ ዘይህሉ ምፍጣር ስለ ዝኾነ ሰማይን ምድርን ክፈጥር እየ ክብል ከሎ እታ ዓንተወይ ዘንበብክዎ ክፍሊ እሱ እውን ከምቲ ኬኖስ ዝብል ናይ ግሪክ ቃል እሱ እውን ካብ ዘይህሉ ምፍጣር ማለት እዩ። ኬኖስ ዝብል ናይ ግሪክ ቃል ከዓ ብዓይነት ብኩነታት ብኩሉ ፍልይ ዝበለ ሓድሽ ዝብል እዩ። ስለዚ እግዚኣብሔር ኣብቲ ድሕሪ ኣነ ንስኻትኩም ተስፋ እንገብረሉ ኣነ ንስኻትኩም ነዛ ምድሪ እዚኣ እንንዕቐሉ ምኽንያት እግዚኣብሔር ካልእ ዘይተሓልፍ ዘለዓለማዊት ኣብ ታሕቲ እውን ጠቒስዋ ኣሎ ባህሪኣ ዘይተኣርግ ሓድሽ ሰማይን ሓድሽ ምድርን ኣዳሊልና ስለ ዘሎ እዩ። ስለዚ ምናልባት ካብቲ ሓድሽ ሰማይን ሓድሽ ምድርን ምዃኑ ምልክት ንረኽቦ ኣብኡ እውን ኣብቲ ክፍሊ እውን እዛ ብሕጂ ትመጽእ ሓሲብኩም ትፈልጡ ዶ ትፈልጡን ኣይፈልጥን። ኣነ ግን ከምኡ ስለ ዝሓሰብኩ እየ ከስሕቐኩም እየ። ባሕሪ ይብላን፣ ባሕሪ ይብላን። እንታይ ኢለ ሓሲበ መስለኩም? እሞ ኣብታ ትመጽእ ዓለም ባሕሪ ተዘይለስ ባሕሪ እናፈቐዶ ዶ ክኸውን ኢለ ሓሲበ ነው። ባሕሪ ጽቡቕ ነገር እዩ ነው፣ ግን ርግጸኛ ኢለ ሓሲበ እግዚኣብሔር ከም ዝረስዓና፣ ምኽንያቱ ካብኡ ዝበልጽ ነገር ክህሉ ስለ ዝኾነ ክንርስዖ ኢና። ግን ኣብዛ ትመጽእ ሓድሽ ሰማይን ምድርን ባሕሪ የብሉን፣ ባሕሪ የብላን። መጽሓፍ ቅዱስ ባሕሪ የብላን ኢሉ ኣሎ። ኣብ ናይ 1000 ዓመት መንግስቲ ኣብዚ ምድሪ ስለ ዝኾነ ባሕሪ ኣሎ። ስለዚ ናይ 1000 ዓመት መንግስቲ ኣየመልክትን እዩ። ምኽንያቱ ኣብ ናይ 1000 ዓመት መንግስቲ ሓንቲ ጥቕሲ ከንብበልኩም እየ። ብዙሕ ጥቕሲ ከንብበልኩም ይኽእል እየ፣ ግን ሓንቲ ጥቕሲ ጥራይ ክወስድ እየ። ኣብ መዝሙር 72:8 ብዛዕባ ዝመጽእ 1000 ዓመት መንግስቲ ክዛረብ ከሎ ካብ ባሕሪ ክሳብ ባሕሪ፣ ካብ ርባ ክሳብ ወሰን ምድሪ ክመልኽ እዩ። እዚ ክርስቶስ እዩ። ካብ ባሕሪ ክሳብ ባሕሪ፣ ካብ ርባ ክሳብ ወሰን ምድሪ ክመልኽ እዩ። ስለዚ ባሕሪ ኣሎ ኣብ ናይ 1000 ዓመት መንግስቲ። ተወሳኺ እንድሕር ደሊኹም ኢሳያስ 11:9፣ 11 ወይ ከዓ ህዝቅኤል 47:10 ባሕሪ ዝብል ኣብ ናይ 1000 ዓመት መንግስቲ ኣሎ። ካልእ ምናልባት ባሕሪ ዝብል ቃል ኣይሁዳውያን ንባሕሪ ከም መፈላለዪ ወይ ከዓ ከም ሓደ እከይ ስለ ዝቆጽርዎ፣ ጸረ ክርስቶስ እውን ካብ ባሕሪ እዩ ዝወጽእ። ስለዚ ከም መፈላለዪ፣ ስለዚ ክፍኣት የለን ኢሎም ዝትርጉምዎ እውን ኣለዉ። ስለዚ ኣብታ ትመጽእ ዓለም ሊተራል ባሕሪ ዘይኮነ ዘየለ፣ ነገር ክፍኣት፣ ሓጢኣት፣ ምፍልላይ የለን ኢሎም እውን ዝትርጉምዎ ኣለዉ። ነገር ግን እቲ ቃል ብቃሉ ክንሪኦ ከለና ሓድሽ ሰማይን ምድሪ ምስ በለ ባሕሪ ከዓ የለን ኢሉ። ባሕሪ የብላን። ባሕሪ ዘይብሉ ሓድሽ ሰማይን ምድሪን እዩ ጎይታ ክፈጥር ማለት እዩ። ኦኬ፣ ካብ 2 ስጋብ 4 ዝተንበብናዮ ክፍሊ ኣብኡ እታ ቅድስቲ ከተማ እታ ሓዳስ ኢየሩሳሌም ንመርዓዊኣ ኢላ ከም ተሰለመት መርዓት ተዳልያ ካብ ሰማይ ካብ ኣምላክ ክትወርድ ከላ ርእየ። ኩሉ ከንብቦ ኣይክእልን እየ ከይነውሓና ምእንቲ፣ ግን ሓዳስ ኢየሩሳሌም ኣላ። እዛ ሓዳስ ኢየሩሳሌም ካብ ሰማያት ክትወርድ ከላ ንሪኣ ኣለና። ካብቲ ዝፋን እውን ዓው ዝበለ ድምፂ፣ እንሆ ድንኳን ኣምላኽ ምስ ሰብ፣ ንሱ እውን ምሳታቶም ክነብር እዩ፣ ንሳቶም ከዓ ህዝቢ ክኾኑ እዮም ክብለና ጸኒሑ ማለት እዩ። ሕጂ መጀመርያ ካብ ሰማይ ትወርድ ዘላ ከተማ እያ ማለት እዩ። ከተማ እያ። ኣነ ንስኻትኩምን ከተማ ኢና ንጽበ ዘለና። ኢንፋክት ከተማ እያ። ኣምላኽ ሰብ ዘይኮነስ ኣምላኽ ዝሰርሓ ከተማ ከም ዘላ መጽሓፍ ቅዱስ ይዛረበና እዩ። ኢንፋክት ኣብ ዕብራውያን 12:22 ከንብበልኩም እስኪ። ንስኻትኩም ግና ናብ ከረን ጽዮንን ናብታ ከተማ ህያው ኣምላኽ ሰማያዊት ኢየሩሳሌም ናብቶም ኣእላፋት መላእኽትን ኢኹም ዝበጻሕኩም ኢሉ። ስለዚ እዛ ኢየሩሳሌም ትበሃል ከተማ እታ ምድራዊት ከተማ ዘይኮነስ ሰማያዊት ከተማ ከም ዘላ መጽሓፍ ቅዱስ ይዛረበና እዩ። መጽሓፍ ቅዱስ ኣብ ፊልጵ 3:20 እንታይ ኢሉ? ንሕና ግና ኣብ ሰማያት ሃገር ኣላትና። ሕጂ ንሕና ክልተ ዜግነት እዩ ዘለና። ንገሊና እኮ ሰለስተ ኣርባዕተ በጺሕና ክንከውን ንኽእል ኢና፣ ግን ክልተ ዜግነት ኣለና። እቲ ቀንዲ እሱ ከዓ ኣብ ሰማይ ሃገር ሲቲዘንሺፕ ኣለና እዩ ዝብል። ኣብ እንግሊዝኛ ኣብ ሰማያት ሲቲዘንሺፕ ወይ ከዓ ሃገር ኣላትና። ካብኣ ከዓ ሓደ መድሓኒ ንጽበ ኣለና። እዛ ሃገር እዚኣ፣ እዛ ከተማ እዚኣ ኢየሩሳሌም ትበሃል። ኢየሩሳሌም ግን እታ ምድራዊት ኣላ፣ ንዓ እሳ ነጸብራቕ ናይታ ሰማያዊት እያ ማለት እዩ። ስለዚ እታ ከም መርዓ ተሰሊማ ትወርድ ዘላ ምናልባት ገሊኣቶም መርዓት ስለ ዝብላ መጽሓፍ ቅዱስ ቤተ ክርስቲያን እያ ዝብሉ ኣለዉ። ዋላ ካብ ኣሕዋትና ትግርኛ ዝዛረብቲ እውን ሰሚዐ ኣለኹ። ቤተ ክርስቲያን እያ ንሳ፣ ምኽንያቱ ሰበይቲ ዝብል ንቤተ ክርስቲያን ይምስላ እዩ፣ ንእስራኤል እውን ይምስላ እዩ። ብርግጽ ሰበይቲ ኢሉ፣ ነገር ግን ኣብዚ ግን ከተማ ብላ ኣሎ። እንደገና ከዓ ደጋጊሙ ሓንሳብ ዘይኮነ እዛ ከተማ እዚኣ ኢየሩሳሌም ናይ ሰማይ ምዃና ኣብ ዕብራውያን ረኺብናያ ኣለና። እንደገና ከዓ ኣብ ካልእ ክፍልታት እውን ከንብባ እየ። ምኽንያቱ እግዚኣብሔር ድንኳኑ ምስ ሰብ፣ ሕጂ ከምቲ ሙሴ ምድራዊት ድንኳን ዝነበረቶ፣ እግዚኣብሔር ከዓ ሰማያዊ ድንኳን መንበሪ ማለት እዩ። መንበሪ ማለት እዩ። ስለዚ እታ ቀዳመይቲ ሓሊፋ እያ። ኣብዚ ንብዓት ዝድረዘሉ፣ ስቓይ ኩሉ ዘይብሉ፣ ጫውጫው ዘይብሉ ይብለና። ምናልባት ከዘክረኩም ጎይታ ኣብ ዮሃንስ 14 ክዛረበና ከሎ፣ "ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ።" ንምንታይ ኢኹም ኢልዎም ጎይታ? ትዝክርዎ ትኾኑ። ጎይታ ንሰማይ ክኸይድ ምዃኑ ምስ ፈለጡ፣ ናይ ብሓቂ ከዓ ዝገርም እኳ እዩ። ጎይታ ዝኣክል ምሳኻ ጸኒሑ፣ ን3 ዓመት ምስኡ ጸኒሕካ፣ ኩሉ ነገር ገዲፍካ፣ ሽዑ ገዲፈካ ከይድ ኣለኹ ክብለካ ከሎ ከመይ ዓይነት ዝስማዓካ? ንሰማይ ክኸይድ ምዃኑ ምስ ነገሮም ፈሪሆም፣ ተሸቢሮም፣ ናይ ብሓቂ እንታይ ኢና ክንከውን? ናይ ብሓቂ እሞ ተማልኣና ዋል ተዝኸውን። ንሱ ግን እንታይ ኢልዎም? "ብኣምላኽ እመኑ፣ ብኣይ እውን። ኣብ ቤት ኣቦይ ብዙሕ ማሕደር ኣሎ። እቲ ተዘይህሉስ ምበልኩኹም ነይረ። ስፍራ ከዳልወልኩም እኸይድ ኣለኹ። ከይደ ስፍራ ምስ ኣዳለኹልኩም ኣብቲ ኣነ ዘለኽዎ ንስኻትኩም እውን ኣብኡ ምእንቲ ክትኮኑስ ተመሊሰ ክመጽእ እሞ ናባይ ክወስደኩም እየ።" ትዝክሩ እንተ ደኣ ኮይንኩም ክደግሞ ይክእልኒ፣ መብዛሕትኹም ሰሚዕኹምዎ ትኾኑ። እዚ ክፍሊ እዚ ብዛዕባ ጎይታ መጺኡ ኢለኩም ነይረ፣ ብዛዕባ ናይ ኣይሁዳውያን ናይ መርዓ ባህሊ ምዃኑ። ሓደ መርዓዊ ንዓታቶም ይርድኦም ነይሩ እዩ። ሓደ መርዓዊ ኣብ ኣይሁድ ክምርዓው እንድሕር ኮይኑ እንታይ ዝገብር? ነታ ዝመረጻ ጎርዞ ከይዱ ገዝሚ ምስ ሃባ እሞ ኪዳን ምስ ገበረ ሰበይቱ ትኸውን። ሕጂ ሰበይቱ ዝብል ቃል ምናልባት ንዓይ ንዓኻትኩምን ሕጽይቲ ኢና ንብሎ፣ ኣብ ኣይሁድ ግን ሰበይቱ እዩ ዝብል። ምናልባት ኣብ ብሉይ፣ ኣብ ሓድሽ ኪዳን ናይ ማርያም እንድሕር ርኢኹምን፣ ከምኡ ኣብ ትግርኛና ዮሴፍ ሕጽይቱ ይብለና። ሕጽይቱ ይኮነን ዝብል፣ ኣብ እንግሊዝኛ ረኣይዎ፣ ዋላ ኣብ ናይ ግሪክ እውን ረኣይዎ፣ ሰበይቱ እዩ ዝብል፣ his wife እዩ ዝብል። Her husband እዩ ዝብል፣ ንዓ ሰብኣያ እዩ ዝብል፣ ሕጹያ እዩ ዝብል ኣብ ትግርኛ። ምኽንያቱ ንዓና ብባህልና ኣይለመድናዮን። ኣብ እንግሊዝኛ ኣንብብዎ፣ ሰብኣያ እዩ ዝብል፣ her husband እዩ ዝብል። ኣብ ናይ ግሪክ ከዓ ሰብኣያ እዩ ዝብል። ምኽንያቱ እቲ ኣብ ኣይሁዳውያን ናይ ሕጹያት ዘሎ ምትእስሳር ከም ናይ ሰብኣይን ሰበይትን እዩ። ፍልልዮም ግን እንታይ እዩ? ሰብኣይ ኪዳን ይገብረላ እሞ ናቱ ትኸውን፣ ሽዑ ገዛ ይኸይድ። ቤት ኣቦኡ ከይዱ ኣብ ቤት ኣቦኡ ክሽነ ስርሓላ፣ መደቀሲ ይገብር፣ የግፍሕ ገዛ ኣዳልዩ ምስ ወደአ፣ ድሕሪ ዓመት ድዩ ድሕሪ ዝተወሰነ ግዜ ሃንደበት መጺኡ እዩ ዝወስዳ። ንሳ ኸዓ ክዳን መርዓት ኣዳልያ ኩሉ መዓልቲ ትጽበዮ፣ መዓስ ከም ዝመጽእ ኣይትፈልጥን እያ። ግን ኩሉ መዓልቲ ትጸባበዮ፣ ክዳን መርዓት ትዳሉ፣ መዓስ ከም ዝመጽእ ኦረዲ ተዓዲጋ እያ፣ ኦረዲ ከፊልላ እዩ ዋጋ። መዓስ ከም ዝመጽእ ኣይትፈልጥን እያ። ሃንደበት ግና ሓደ መዓልቲ መጺኡ ጭራሕ ምራሕ ይኸውን፣ ተዳልያ ትጸንሖ። ሽዑ ክዳና ተኸዲና እያ ዝወስዳ ማለት እዩ። ናብ ቤት ኣቦኡ ይወስዳ እሞ ስፍራ ስለ ዘዳለወላ ናብኡ ይወስዳ ማለት እዩ። ሽዑ ኣብኡ ድማ 7 መዓልቲ፣ ኣብ ከምቲ ናይ ኣይሁድ ባህሊ 7 መዓልቲ ዝቕጽል ፌስታ ይግበር፣ መርዓ ይህሉ፣ ድራር መርዓ ይህሉ። ሕጂ ጎይታ ኸዓ እንታይ ዝብሎም ዘሎ? ኦረዲ ዋጋ ከፊሉ ብደሙ ዓዲግና እዩ። ከይዱ ኸዓ ስፍራ ከዳልወልና መጺኡ ኸዓ መዓስ ከም ዝመጽእ ኣይንፈልጥ ኢና። ሃንደበት እዩ ምምጽኡ። ኩሉ መዓልቲ ክንጸባበ ይግብኣና። ከምታ መርዓት ኩሉ መዓልቲ መዓስ መጺኡ ቦክ ከም ዘብለና ኣይንፈልጥ ኢና። ነገር ግን ብርግጽ ግን ስፍራ ኣዳልዩ ከም ዝጽበየን ከም ዝምለስ ግን መጽሓፍ ቅዱስ ይነግረና። ኣብ ዕብራውያን 11:16 ኣብኡ ብዛዕባ ኣብርሃም እንታይ ይብል? ሕጂ ግና እትሓይሽ ማለት ሰማያዊት ይናፍቁ ኣለዉ። ስለዚ ድማ ኣምላኽ ከተማ ኣዳልዩሎም እዩ ኣሎ እሞ ኣምላኾም ክበሃል ብኣታቶም ኣይሓፍርን እዩ። ዝገርመኩም ሰማያዊት ይናፍቁ ኣለዉ። ሰማያዊት እንታይ? ሰማያዊት ከተማ። ከተማ ኣዳልዩሎም ኣሎ። ሰማያዊት ከተማ ኣዳልዩሎም ኣሎ። ቅዱሳን በዓል ኣብርሃም ማለት እዩ። ከተማ ተዘይትህሉ ኣይምናፈቁን ማለት እዩ። ኣይምትጸበይዋን ነይሮም። ስለዚ ከተማ ስለ ዘላ እያ፣ ሰማያዊት ከተማ ስለ ዘላ ቅዱሳን ይጽበይዋ ነይሮም። እኳ ደኣ ነታ ኣምላኽ ዝሃናጽያን ዝሰርሐያን መሰረት ዘለዋ ከተማ ይጽበ ስለ ዝነበረ። ኣብርሃም እዩ እዚ። ነታ ኣምላኽ ዝሃናጺኣን ዝሰራሒኣን መሰረት ዘለዋ ከተማ ይጽበ ስለ ዝነበረ ኣብዚ ምድሪ ኣብ ድንኳን ነቢሩ ይብለና። ዕብራውያን 9ን 10ን ተንቢብኩሞ ኣምላኽ ዝሃናጺኣን ዝሰራሒኣን መሰረት ዘለዋ ከተማ ኣላ ማለት እዩ። ስለዚ ከተማ ስለ ዘላ ቅዱሳን ክጽበይዋ ጸኒሖም። ኣብ ራእይ ምዕራፍ 3 ቁጽሪ 12 እውን ጎይታ ከምዚ ኢሉ፣ "ነቲ ዝስዕር ኣብታ መቕደስ ኣምላኸይ ዓንዲ ክገብሮ እየ፣ ካብኣ ከቶ ኣይክወጽእን እዩ" ምስ በለ፣ ስም ኣምላኸይን ስም እታ ከተማ ኣምላኸይን ይብለና። ኣብኡ ክጽሕፍ ሕጂ ስም ከተማ ኣምላኸይ ዝብላ ዘሎ እዚኣ እታ ሓዳስ ኢየሩሳሌም እያ። ስለዚ ከተማ ከም ዘላ፣ እዚኣ ከተማ እዚኣ ግን ሰብ ዝሰርሓ ኣይኮነትን፣ ኒውዮርክ ኣይኮነትን፣ እንድዒ ኣብ ዓለም ተለዋ ኮይነን ካልኦት ፍሉጣት ከተማ፣ ለንደን እውን ኣይኮነትን፣ ካልእ ከተማ እውን ኣይኮነትን። እዚኣ ኣምላኽ ዝሰራሒኣን ዝሰራቲኣን ፍልይቲ ከተማ እያ። ልዕሊ ኩሉ እዛ ከተማ እዚኣ ጫውጫው የብላን፣ ብኽያት የብላን፣ ቃንዛ የብላን፣ ፍርሂ የብላን፣ ሓጢኣት የብላን፣ መርገም የብላን፣ ሞት የብላን። ትገርም ከተማ እያ። ናይ ብሓቂ ትገርም ከተማ እያ። ስለዚ እዚኣ ከተማ እዚኣ ስለ ዘላ እያ ናተይን ናትኩምን እትሓይሽ ኣምላኽ ዝሰራቲኣ ከተማ ስለ ዘላትና፣ ነዛ ዓለም እዚኣ፣ ነዛ ዘለናያ ከተማ ዓለም ወይ ከዓ ነበላ ንዓኣ ከንቱ ምንም ዋጋ ዘይንህባ ካልእ ኣምላኽ ዝሰራቲኣን ኣምላኽ ዝሰርሓ በዳው ከተማ ስለ ዘላትና እያ። ስለዚ ከተማ ኣላትና ማለት። ስለዚ መጽሓፍ ቅዱስ ኣቐዲሙ ሓዳስ ኢየሩሳሌም ክብል ከሎ ኦልረዲ ኣብ መጽሓፍ ቅዱስና ደጋጊሙ ከተማ ከም ዘላትና ይዛረብ እዩ ማለት እዩ። ደሓር ከተማ እንተ ደኣ ኣላትና ኮይና፣ እዛ ከተማ እዚኣ፣ እዛ ትመጽእ ዘላ ከተማ ኣብኣ ክንነብር ምዃንና፣ እሳ ምዃንና ተስፋና ርኢናያ ኣለና ማለት እዩ። ስለዚ ከምቶም በዓል ኣብርሃም፣ እዛ ዓለም እዚኣ ንዓኣቶም ዘይትበቅዕ ስለ ዝኾነት ኢሉ ናይ ዕብራውያን ጸሓፊ። ምኽንያቱ ንዓኣቶም ትበቅዕ እንታይ እያ? እታ ኣምላኽ ዝሰራቲኣን ሰራሒኣን ናይ ላዕሊ ሰማያዊት ከተማ ይጸባበዩ ነይሮም። ስለዚ ኣብዚ ምድሪ እዚ ንዓለም ወይ ከዓ ነዛ ምድራዊት ከተማ ገለ ይቆጸርዋን ማለት እዩ። ኣነ ንስኻትኩም እውን ናይ ሰማይ ኣምላኽ ዝሰርሓ ከተማ ኣላትና። ክብሪ ንኣምላኽ እውን። እሺ፣ ብድሕሪኡ ምናልባት ኣብኡ ኣብቲ ታሕቲ እንታይ ይብለና? ኣብ 5ን 6ን፣ "እቲ ኣብ ዝፋን ተቐመጠ ኸኣ እንሆ ኩሉ እሕድሶ ኣለኹ" በለ። ሕጂ ኣብ ዝፋን ተቐመጠ ኣሎ፣ "ንኹሉ እሕድሶ ኣለኹ" ኢሉ። "እዚ ቃል እዚ እሙን ሓቅን እዩ እሞ ጸሓፍ ከኣ" በለኒ ኢሉና። መን እዩ እዚ ኣብ ዝፋን ተቐመጠ እንተ ደኣ ኢልና፣ ምስ ርኤኽዎ ድማ ኣብቲ ክፍሊ እንታይ ዝብል? ንሱ ባዕሉ ቀጺሉ ኸኣ እዚ ክኸውን እዩ፣ "ኣልፋን ኦሜጋን መጀመርታን መወዳእታን ኣነ" ይብለና። እቲ ኣብ ዝፋን ተቐሚጡ ዘሎ መን እዩ እንተ ደኣ ኢልና፣ ንሱ የሱስ ክርስቶስ ምዃኑ ኣብ ራእይ ምዕራፍ 1 17ን 18ን ንረኽቦ። ኣብኡ እቲ "ኣነ ቀዳማይን ዳሕራይን እየ፣ ህያውን እየ" ምስ በለ፣ "ኣይትፍራህ፣ ሞይተ እውን ነበርኩ፣ እንሆ ኸኣ ኣነ ንዘለኣለም ዓለም ህያው እየ፣ መርሖ ሞትን ሲኦልን ኣለኒ።" ንብዘሎ ሰማይን ምድርን ዝሕድሶ የሱስ ክርስቶስ እዩ። ኣሕዋተይ፣ ንዓና ካብቲ ፍልይ ዘብለና እንታይ? የሱስ ክርስቶስ ነቢ ኣይኮነን። የሱስ ክርስቶስ ስልጡን ሰብ ኣይኮነን። የሱስ ክርስቶስ ሚካኤል ኣይኮነን። የሱስ ክርስቶስ ኣብ ዝፋን ዝተቐመጠ ፍጹም ኣምላኽ፣ ኣምላኽ ባዕሉ። የሱስ ክርስቶስ ጎይታ እዩ ክንብል ከለና እንታይ ማለት ይመስለኩም? ኣብ እንግሊዝኛ ኣብ ብሉይ ኪዳን እንድሕር ርኢኹሞ፣ እዚ ኣነ ንስኻትኩም እግዚኣብሄር ኢልና ንትርጉሞ ኣብ ትግርኛ ሎርድ ዝብል ቃል ኢኹም ትርእይዎ። ኣብ እንግሊዝኛ ሎርድ ዝብል፣ the Lord God ብሎ፣ ኣብ ቃሉ Lord, the Lord, the Lord said እንዳበለ ይዛረብ። እግዚኣብሄር ከኣ ኣብ ትግርኛ እግዚኣብሄር ከኣ ከም ዝበለ፣ እቲ ኣምላኽ ዝብል ከኣ ጋድ ዝብል ትርጉምዎ ማለት እዩ። ሕጂ Jesus is Lord ክንብል ከለና የሱስ ክርስቶስ እግዚኣብሄር ባዕሉ እዩ ማለት እዩ። ትርጉሙ የሱስ ክርስቶስ እግዚኣብሄር ባዕሉ እዩ ማለት እዩ። የሱስ ክርስቶስ ፍጹም ኣምላኽ እዩ ማለት እዩ። ሕጂ ኣብ ዝፋን ተቐሚጡ ዘሎ፣ ካብቲ ዝፋን ዝዛረብ ዘሎ መን እዩ እንተ ደኣ ኢልና፣ ኣልፋን ኦሜጋን እዩ። ኣልፋን ኦሜጋን ከኣ የሱስ ክርስቶስ ምዃኑ ባዕሉ ኣብቲ መጀመርያ ጽሒፉሎ፣ ተዛሪቡሎ ማለት እዩ። ስለዚ የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ ዝኣመንናዮ ነቢ ኣይኮነን፣ መልኣኽ ኣይኮነን። መጺኡ ናብ ዓለም ስለይን ስለኻትኩምን ዝሞተ፣ ሞት ሒዙ ከጽንዖ ዘይከኣለ፣ ንሞት ስዒሩ ዝተንስአ ንሱ ኣምላኽ እዩ ማለት እዩ። ወይ ከዓ ኣምላኽ ባዕሉ እዩ ወሪዱ ማለት እዩ። ስለዚ ሓንሳብ ሓንሳብ ጸላእቲ ሰይጣን፣ ሶሪ፣ ጸላኢ እንታይ ገይሩ ክርብሸና ክእል እዩ? የሱስ ክርስቶስ ሰብ እዩ ነይሩ፣ ነቢ እዩ ነይሩ። ገሊኣቶም ሕሉፍ ሓሊፎም እግዚኣብሄር መጀመርያ ዝፈጠሮ እዩ ይብሉ። ናይ የሆዋ መሰኻኽር እንታይ ይብሉ? እግዚኣብሄር ክፈጥር ከሎ ቅድም ንዕኡ እዩ ፈጢርዎ። ስለዚ እቲ ሚካኤል ዝብል ንሱ እዩ፣ እቲ ሚካኤል እዩ። ኣብዚ ግን ትርእይዎ ኣለኹም፣ እቲ ንኹሉ እሕድሶ ኣለኹ ዝብል ዘሎ ንሱ ኸዓ ኣልፋን ኦሜጋን ኢሉ፣ ንሱ ኸዓ መይተ ነበርኩ ኢሉ፣ ንሱ ኸዓ ኣምላኽ ባዕሉ እዩ ማለት እዩ። ስለዚ የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እሺ፣ ዳሕር ኣብ ታሕቲ እንታይ ንርኢ? ካብተን በተን ዳሕሮት መዓት ዝመልኣ ሸውዓተ ጽዋዕ ዝሓዙ ሸውዓተ መላእኽቲ ኸዓ ሓደ መጸ እሞ ነታ መርዓት ሰበይቲ ገንሸል ክርእየካስ ንዓ እናበለ ተዛረበኒ። እሺ፣ ከምቲ ዓንተወይ ዝበልኩኹም እዛ መርዓት እዚኣ ምስ ቤተ ክርስቲያን ከተሓሕዝዋ ብዙሕ ግዜ ይረኣዩ እዮም ኣሕዋትና። ግን ቤተ ክርስቲያን ወይ ከዓ መርዓት ዘብላ ዘሎ እንታይ እዩ እንትርኣ ኢልና፣ እዛ መርዓት እዚኣ፣ እዛ ከተማ እዚኣ ኣብ ውሽጣ ቅዱሳን ስለ ዘለዋ፣ እታ ማሕበር ስለ ዘላ ኣብታ ውሽጢ፣ ማሕበር ጥራይ እኳ ኣይኮነትን፣ በዓል ኣብርሃም እውን ኣለዉ፣ ናይ ብሉይ ኪዳን ኣመንቲ፣ ኣብኡ እቶም ቅዱሳን ስለ ዘለዉ፣ እቶም ቅዱሳን ዘለዋ ከተማ መርዓት ዘበላ፣ እታ መርዓት ኣብ ውሽጢ እታ ከተማ ስለ ዘላ እያ። ስለዚ ከተማ ምዃና ምንም ዘጠራጥር የብሉን። ነገር ግን ኣብ ውሽጢ እታ ከተማ እታ መርዓት ስለ ዘላ፣ እታ ከተማ እውን መርዓት ክትበሃል ከላ ንሪኣ። ስለዚ ካብ ሰማይ ካብ ኣምላኽ ክትወርድ ከላ ኣርኣየኒ ይብለና። ምድማቕ ብርሃና እውን ከም ኣዝዩ ዝኸበረ እምኒ፣ ከም ዘንጸባርቕ እምኒ ያስጲስ ዝመስል ኢሉ። ሕጂ ነዛ ከተማ እዚኣ ከሪኦ ከሎ ናብ በሪኽ ቦታ እዩ ወሲድዎ። ናብ በሪኽ ከረን ኣደይብዎ ብመንፈስ። ነታ ኣመንዝራ ከሪኦ ከሎ ግን ናብ በረኻ እዩ ወሲድዎ። ስለዚ እቲ ፍልልይ ረኣይዎ፣ ናብ በሪኽ ቦታ ከይዱ ይርእይዋ፣ ነታ ኣመንዝራ ግን ናብ በረኻ እዩ ወሲድዎ። ኣብኡ ምናልባት ከርእየኩም ዝደሊ ሎማዓንቲ፣ ኩሉ መዓልቲ ኸዓ ክነስተብህለሉ ዝግባኣና እንታይ እዩ? ኣብኣ ኣስማት ኣሎ። ኣስማት ናይቶም 12 ነገድ እስራኤል። ሕጂ እንታይ የመልክተና መስለኩም እዚ? ብዙሕ ግዜ ይሓቱኒ እዮም ኣሕዋት። ናይ እስራኤል ነገርስ ሓሊፉ ድዩ፣ ተወዲኡ ድዩ? ገለ ኣሕዋትና እውን ከምኡ ክብሉ ሰሚዐ ኣለኹ። እስራኤል ሎሚ የላን፣ ብቤተ ክርስቲያን ተተኪኣ እያ፣ ገለ ዝበሃል እውን ሰሚዕኩም ትኾኑ ኢኹም። ዝገርመኩም፣ ኣብ ሓድሽ ኪዳን ዘገርም እውን ኣይኮነን። እግዚኣብሄር ንእስራኤል ዝሃባ ተስፋ ወይ ከዓ ኪዳን ሕጂ እውን ህያው እዩ። ዝገርም እንታይ እዩ? ኣብዚ ኣብታ ሓዳስ ኢየሩሳሌም ከይተረፈ ኣስማት እቶም 12 ነገድ ኣብኡ ንረኽቦ ማለት እዩ። ስለዚ እግዚኣብሄር ንእስራኤል ዘለዎ ኪዳን ህያው ምዃኑ ከም ዘይርስዕ የዘክረና ኣሎ ማለት እዩ። ብፍላይ ብዙሓት ዘደናግር፣ ብፍላይ ምስዚ ኣብ ምድሪ ዝፍጸም ዘሎ ገሊኣቶም ኣሕዋትና ይኹርዩ እሞ፣ እስራኤል ንፍልስጤማውያን ክደፍእዎም ከለዉ፣ ገለ ክገብርዎም ከለዉ ይርእይዎም እሞ፣ ደሓር ነዚኣቶምሲ ከመይ ጌርኩም ትድግፍዎም? ንሕና እኮ እግዚኣብሄር ኪዳን ኣለዎ ምስኦም ኢና ኢልና እምበር፣ እቲ ዝገብርዎ ዘለዉ ምግባር ወይ ክፋእ እንድሕር ገይሮም ኣይኮንና ንድግፎም ዘለና። ኢንፋክት ኣምላኽ ባዕሉ መድሓኒ ስለ ዝኾነ ንሱ እዩ ከድሕኖም ዘለዎ። ከም ተማሃርናዮ ሕጂ ንየሱስ ክርስቶስ ዝነጸጉሉ ዘመን እዩ። ዝሓለፈ እዋን ነጊረኩም ይኸውን፣ ኣብዚ ከተማ ሓደ ኣይሁድ ዝኣምነቱ ሰብ ረኺበዮ ነይረ ማለት እዩ። ሓደ መዓልቲ ክነምፅኦ ኢና ኣብዚ። ግን ከዕለኒ ከሎ ካብቲ ዝበለኒ ነገር እንታይ እዩ ዝገረመኒ፣ ክሳብ ክንደይ ከም ዝጸልመቶም። ንእሽተይ ስለ ዝኾነ ወዲ 30 ዓመት እዩ። እንታይ ኢልኒ መስለኩም? ኢሳያስ፣ ትንቢት ኢሳያስ ኣብዚ ዘሎ ሕጂ ታናክ እዩ ዝበሃል። ታናክ ዝበሃል ነቲ መጽሓፍ ቅዱስ ብሉይ ኪዳን ጥራይ ንሕና 39 መጽሓፍቲ ንብለን ታናክ እዮም ዝብልወን። ኣብኡ ሲ ኢልኒ ትንቢት ኢሳያስ የላን ሎሚ ኢልኒ። ትንቢት ኢሳያስ የላን። ምኽንያቱ ኢሳያስ 53 ብዛዕባ እቲ ክርስቶስ ምዃና ንጹር ስለ ዝኾነ፣ ካብቲ ዘሎ ልቢ ትሪ ተላዕለሲ ሕጂ ንትንቢት ኢሳያስ ኣልጊሶማ ኢሉ። ኢሳያስ ሲ ንሱ ናይ ኦርቶዶክስ ኣገልጋሊ ነይሩ፣ ግን ኢሳያስ ትበሃል መጽሓፍስ ኣይፈልጣን ነይረ ኢልኒ። ናብ ጎይታ ምስ መጸ እዩ ፈሊጥዋ። ክሳብ ክንደይ ንየሱስ ክርስቶስ ንምንጻግሲ ክሳብ ክንደይ በጺሖም ኣለዉ፣ ኣነ ንባዕለይ ገሪምኒ። ዘላያ ትመስለኒ ነይራ እሳ፣ ነገር ግን ኣብቲ መጽሓፍስ የላን ኢለኒ። ኣብኡስ የላን፣ ስኢነያ ኣይነበረትን ኢልዋ። እንታይ ክብለኩም ደልየ ይመስለኩም? ሕጂ እስራኤል ንየሱስ ክርስቶስ ዝነጽጉሉ ዘመን እዩ። ሓደ መዓልቲ ነቲ ሓቀኛ ክርስቶስ መጺኡ ነጺጎሞ እዮም። ካልእ ብስም ርእሱ ክመጽእ እዩ፣ ንዕኡ ክቕበልዎ እዮም፣ ምስኡ ኪዳን ክተኣታተዉ እዮም። ዳሕራይ ግና ንሱ ባዕሉ ኸዓ ዓሚጹ ከጥፍኦም ምስ ደለየ ኸዓ ናብ እግዚኣብሔር ገጾም ክምህለሉ እዮም። ከም ዝሓለፈ እዋን ተምሃርናዮ፣ ክምህለሉ እዮም፣ ክጽውዕዎ እዮም። ጠፋእና ኢሎም ሓቀኛ ብኽያት ክበኽዩ እዮም፣ ሓቀኛ ምህለላ ክምህለሉ እዮም። ሽዑ ጎይታ ከድሕኖም እዩ። እቲ መሲህ እሱ ምዃኑ፣ እዚ ግና ናይ ሓሶት መሲህ ምዃኑ ክፈልጥዎ እዮም። ስለዚ እንታይ ክብል ደልየ? እግዚኣብሔር ምስ እስራኤል ዘለዎ ኪዳን ሎሚ እውን ህያው እዩ። እቲ ኪዳኑ እግዚኣብሔር ዝሕሉ ኣምላኽ እዩ ማለት እዩ። ስለዚ ኣብታ ሓዳስ ከተማ ናይቶም 12 ነገድ እስራኤል ኣሎ፣ ናይቶም 12 ሃዋርያት ትገንሸል እውን ኣለዉ። ምናልባት እዞም ሃዋርያት ትገንሸል ዝብሎም ዘሎ ገሊኣቶም ናይ መጽሓፍ ቅዱስ ኣገልገልቲ እንታይ ኢሎም እዮም ዝፈላልይዎም? ሃዋርያት ይፈላልይዎም እዮም። ሃዋርያት ትገንሸል ዝበሃሉ ኣለዉ። ናይ መጀመርያ ሃዋርያ ሊቀ ካህን ኢየሱስ ክርስቶስ እዩ። ካልኣይ ከዓ ሃዋርያት ትገንሸል ዝበሃሉ ኣለዉ። ሳልሳይ ድማ ኣብ ዘመን ሃዋርያ ዝነበሩ ሃዋርያት ከም በዓል ባርናባስ ኣለዉ። ራብዓይ ከዓ ብድሕሪኦም ዝነበሩ ክሳብ ሎም ዘለዉ ሃዋርያት ከዓ ኣለዉ ይብሉ። ስለዚ ሃዋርያት ትገንሸል ግን 12 ጥራይ እዮም ማለት እዩ። ስለዚ እንታይ ክብል ደልየ? ሰሚዕኹም ትኾኑ ሓንሳብ ሓንሳብ ኣብ ዘመንና ሃዋርያት የለውን ድብሉ ኣለዉ። ምክንያቱ እግዚኣብሔር ሲ ጎይታስ ሃዋርያት ትገንሸል 12 እዮም። ኣብ ዘመንና ሃዋርያት ሓቂ እዩ፣ ሃዋርያት ትገንሸል 12 እዮም። ነገር ግን ኣብ ዘመንና እታ ማሕበር ኣብ ዘለትሉ ድማ እግዚኣብሔር ሃዋርያትን ነቢያትን ከም ዝሃበ መጽሓፍ ቅዱስ ኤፌሶን 4:11 ንረኽቦ ኢና ማለት እዩ። እሺ፣ ስለዚ ሃዋርያት እውን ኣስማቶም ኣብቲ ደገታት ንረኽቦ። ስለዚ ሃዋርያት ኣስማቶም ኣብቲ መሰረት እታ ከተማ ንረኽቦም። ኣብ ኤፌሶን 2:19-20 ከዓ እንታይ ይብለና? እምበኣር እቲ ንስኻትኩም ኣብቲ የሱስ ክርስቶስ ባዕሉ እምኒ ማእዝኑ ዝኾነ መሰረት ነቢያትን ሃዋርያትን እተነደቕኩም፣ ኣብቲ መሰረት ሽም ናይ 12ኦም ሃዋርያት ንረኽቦ። ክብሪ ንኣምላኽ ይኹን። ኣብዚ እቶም ሃዋርያት እውን ናይ ሓድሽ ኪዳንን ናይ ብሉይ ኪዳንን ክልቲኡ ብሓንሳብ ንረኽቦ ኣለና ማለት እዩ። ኢየሱስ ጎይታ እዩ። እሺ፣ እምበኣር ብድሕሪኡ ኣብታ ሓዳስ ኢየሩሳሌም ካብ እንረኽቦ እንታይ እዩ? ቀዳማይ መቕደስ የብላን። ሓዳስ ኢየሩሳሌም መቕደስ የብላን፣ መሰዊኢ የብላን። ምክንያቱ እቲ ባዕሉ እቲ ገንሸል ኣብኡ ስለ ዘሎ፣ እቲ መስዋእቲ ኮይኑ ዝዓደገና ኣምላኽ ባዕሉ ኣብኡ ስለ ዘሎ መቕደስ የብላን። ካልኣይ ከዓ እታ ሓዳሽ ከተማ፣ ሓዳስ ኢየሩሳሌም ድማ መብራህቲ፣ ፀሓይ፣ ወርሒ የብላን። ኣብ ናይ 1000 ዓመት መንግስቲ ፀሓይ ኣላ። ፀሓይ ክትደምቕ እያ፣ ከምዚ ናይ ሕጂ ኮነትን ክትደምቕ እያ፣ ክንዲ ሸውዓተ ዕፅፊ ክትከውን እያ ኢልዋ። ወርሒ ድማ ከም ፀሓይ ክትከውን እያ ኢልዋ። ኣብታ ሓዳስ ኢየሩሳሌም ግን እታ ከተማ ክብሪ ኣምላኽ ኣብሪሁላ ኣሎ። ሸኪና እዩ መብራህታ። ክብሪ ናይ እግዚኣብሔር እዩ መብራህታ እምበር ፀሓይ የብላን። መብራህታስ እቲ ገንሸል እዩ እሞ ፀሓይ ወይስ ወርሒ ከብርሃላ ኣየድልያን ኢሉ። ስለዚ ኣብዛ ሓዳስ ኢየሩሳሌም ፀሓይ የለን፣ ወርሒ የለን። ፀሓያን ወርሓን የሱስ ክርስቶስ ባዕሉ እዩ። እሺ፣ ኣህዛብ ብብርሃና ክመላለሱ፣ ነገስታት ምድሪ እውን ክብሮም ናብኣ ከምፅኡ እሞ ኣብኣ ለይቲ ኣይክኸውን እሞ ደጌታታ ብመዓልቲ ከቶ ኣይክዕጾን እዩ ይብለና። ኣብዚ ብምሉእ ባህሪ ናይታ ከተማ ንሪኦ። ኣብኡ ኣብቲ ስፍራ ከመይ ዓይነት ባህሪ ከም ዘለዋ፣ ከመይ ዓይነት ቅድስቲ ከም ትኸውን መጽሓፍ ቅዱስ ጽቡቅ ገይሩ ዘርዚሩ ይነግረና። ብፍላይ ዓቐና ምስላ ብምሉኡ ኣብኡ ጽሒፍዎ ኣሎ። ንሱ ብምሉኡ ካብ ምንታይ ተሰሪሓ ዝብል ከም ዘለዎ እዩ ተጻሒፋ ዘላ። ስለዚ ንዑታት ምናልባት ስቕ ኢለ ክገድፎ እየ፣ ምክንያቱ ዘርዚርዎ ኣሎ። ገሊኣቶም እቲ ልክዓ ካብ ዘንበብክዎ ብዙሕ መጽሓፍቲ ገሊኣቶም እቲ ሳይዛ ዓቂኖም እቲ ኣብኡ እቲ መልኣኽ ዓቂንዎ ዝበሃል ሳይዝ መልኣኽ ዓቂንዎ ዘንጊ ገይሩ ዝብል ዓቂኖም እንታይ ኢሎም እዮም ክዛረቡ ርእየዮም። ከም ዘለዎ ክወስዶ ከቢድኒ፣ ግን 20 ቢልዮን ህዝቢስ ኣሳፊሑ ክነብረላ ዝኽእል ከተማ እያ ይብሉ። ስለዚ እዚ ግን ኣይፈልጥን፣ ፊገራቲቭ ጥራይ ክኸውን ይኽእል። ግን እግዚኣብሔር ዓባይ ከተማ ከም ዘዳለወልና ግን እግዚኣብሔር ንኹሉ ሰብ ዝኣክል ከም ዘዳለወ ግን ምንም ጥርጥር የብልናን ማለት እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ በዚኣ ገይረ ክውዳእ እየ። ስለዚ ሓዳስ ከተማ እዚኣ ተስፋ ኣላትና። ሓዳስ ከተማ እግዚኣብሔር ዘዳለዋ ሓድሽ ሰማይን ሓድሽ ምድርን ከም ዝፈጥር፣ እዛ ሓድሽ ሰማይን ሓድሽ ምድርን ድማ ኣብቲ ናይ ግሪክ ኬኖስ ዝብል ወይ ከዓ ኣብቲ ናይ ዕብራይስጢ ከዓ ባራ ዝብል፣ እቲ ባራ ዝብል ካብ ዘይህሉ ምፍጣር ማለት እዩ። ስለዚ ሓድሽ እዩ ማለት እዩ። እቲ ኬኖስ ዝብል ከዓ ብዓይነቱ ብኩነታቱ ኩሉ ፍሉይ ሓድሽ እዩ እምበር ዝተመሓየሸ ዝተሓደሰ ማለት ኣይኮነን። ክብሪ ንኣምላኽ ይኹን። ስለዚ ምዕራፍ 21 እውን ከም ዝበልኩኹም እቲ ዓቐና እቲ ገለ ምንም እቲ ዝተሰርሓትሉ ከም ዘለዎ ገዲፈዮ ኣለኹ። ዘድልየና ግን ንዕኡ ጠቓቒሰዮ ኣለኹ። ክብሪ ንኣምላኽ ይኹን። የሱስ ጎይታ እዩ። ካብ ዘለናዮ ሓፍ ኢልና ክንጽሊ ኢና። ጎይታ ይባረኽ።